ሰላም ሰላም ክቡራት ተኸታተልቲ CM ኤክስትራ ሾው ስፖርት፣ ዕለታዊ ጸብጻብ ቱር ዲ ፍራንስ ሒዝናልኩም ቀሪብና ኣለና። ሰናይ ምክትታል። ቱር ዲ ፍራንስ ሓሙስ 24 ሓምለ ብንግሲ መድረኽ ናይዚ ውድድር ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ካብ ቪፍ ተበጊሶም ኣብ ናሕሲ ቱር ዲ ፍራንስ ዝተባህለት ትጽዋዕ ዓቐብ ኮል ደ ላ ሎዝ ትዛዘም 171.5 ኪሎ ሜትር ዝርሕቀታ ውድድር ከካይዱ እዮም ተበጊሶም። እዛ መድረኽ ሰለስተ ናይ ሆርስ ካታጎሪ ዓቐን ዘለወን ሰለስተ ዓቐበታት ዝሓቖፈት መድረኽ እያ። እታ ቀዳመይቲ ተቐዳደምቲ ኣብ 62.3 ኪሎ ሜትር ዝረኽብዋ ቀዳማይ 20 ነጥቢ ዝረኽበላ ኮል ዱ ግላንዶን፣ ካልኣይቲ ኣብ 104.6 ንቀዳማይ 20 ነጥቢ ትህብ ኮል ደ ላ ማደላይን፣ እታ ሳልሰይቲ በዳሂት ድማ ኣብ 171.5 ኪሎ ሜትር ንተቐዳደምቲ ትጽብዮም ንቀዳማይ 40 ነጥቢ ትህብ ዓቐብ ኮል ደ ላ ሎዝየን። ኢንተርማርሸም ኣብ መበል 17 መድረኽ መውደቕቲ ዘጋጥሞም ኣባላታ ኩነታቶም ደሓን ምዃኖም ኣብዚ ውድድር ክቕጽሉ ምዃኖም እያ ኣብ ናይ ኤክስ ሓሳባታ ኣስፊራ። እታ ጋንታ ኣብ መግለጺ ኣብ መበል 17 መድረኽ ሓደጋ ዘጋጠሞም ሉዊስ ባረም፣ ሁጎ ፔጅን ቢንያም ግርማይን ቅልጡፍ ሕክምናዊ ሓገዝ ከም ዝረኸቡን ዝኾነ ስምብራት ወይ ከቢድ መጉዳእቲ ከም ዘይተረኽቦም ብምሕባር፣ ንቢንያም ዘጋጠሞ ሓደጋ ኣብ ግምት ብምእታው ንምሕዋዩ ኣብ ቀረባ ትከታተሎ ከም ዘላ እያ ሓቢራ። እዚ ዜና ድማ ነቶም ብምውዳቕ ቢንያም ግርማይ ከብዶም ሓቒፎም ዝሓደሩ ኤርትራውያን ኣፍቀርቲ ብሽክለታ ርግኣት ዝፈጠረ ዜና እዩ። ዛጊት ተኻይዶም ኣብ ዘለዉ 17 መድረኻት ሸሞንተ ዝተፈላለያ ጋንታታት ብመንገዲ ተቐዳደምተን ናይ መድረኽ ዓወት ኣመዝጊበን። ኣብዛ መድረኽ ፈረንሳዊ ኣባል FDJ ስሪል ባርተልን እቲ ኣብ መበል 17 መድረኽ ምስ በዓል ቢንያም ግርማይ ዝወደቐ ኣባል ኢኒዮስ ስጳኛዊ ካርሎስ ሮድሪገዝን ኣብዛ መድረኽ ኣይተረኽቡን። ናይዞም ክልተ ብኩራት ድማ ድምር ካብዚ ውድድር ተሰናቢቶም ዝርከቡ ተቐዳደምቲ ናብ 22 በጺሑ። ካብዞም 22፣ 15 ብመውደቕቲ፣ ኣርባዕተ ብሕማም፣ ሓደ ብማህረምቲ፣ ሓደ ብናይ ምትሓት ቁመና፣ ሓደ ድማ ብምኽንያት ምሕራስ በዓልቲ ቤቱ ካብዚ ውድድር ዝተኣለዩ ተቐዳደምቲ እዮም። ነዛ መድረኽ ታዴ ፖጋቻ ክዕወተላ እዩ ብቐዳምነት ክጽዋዕ እንከሎ፣ ዮናስ ቪንጌጋርድ ድማ ብኻልኣይ ደረጃ ነዛ መድረኽ ክዕወተላ ዝተሓጽየ ተቐዳዳማይ እዩ። ልዕሊ ዝኾነ ግዜ ብመንገዲ ጆናታን ሚላን ነጥቢ ምእካብ ዘገድሶም ኣባላት ሊትሬክ ካብ ምጅማር ጸወታ ኣትሒዞም እዮም መሪሕነት ዓባይ ጉጅለ ተረኪቦም። ስሎቬናዊ ታዴ ፖጋቻ ናይ መሪሕነት ማልያ ለቢሱ ኣብ ዝኣተዎም 22 ውድድራት ኣብቶም 21 ኣብ መወዳእታ ተዓዋቲ ኮይኑ ወጺኡ። ዓባይ ጉጅለ ዝኾነ ናይ ተቐዳደምቲ መጥቃዕትታት ከየተኣናገደት እያ ኣብታ መበል 23.7 ኪሎ ሜትር ዝነበረት ናይ መንጎ ቅጽበታዊ ውድድር በጺሓ። ኢጣልያዊ ወናኒ ቀጠልያ ማልያ ጆናታን ሚላን ድማ ቀዳማይ ኣትዩ 20 ነጥቢ ወሲዱ። ቢንያም ግርማይ ካልኣይ 17፣ ፈረንሳዊ ኣንቶኒ ቱርጊስ ድማ ሳልሳይ ኣትዩ 15 ነጥቢ ወሲዱ። ኣብ 25 ኪሎ ሜትር ቻምፒዮን ቤልጁም ኣባል UAE ኢማራትስ ቲም ዌለንስን ቀዳመይቲ ናይዛ ዕለት መጥቃዕቲ ኣካይዱ። ድሕሪ ዝተፈላለዩ መጥቃዕትታት ኣብ 37 ኪሎ ሜትር ንቤልጁማዊ ኣባል UAE ቲም ዌለንስን ንኣባላት ቪዝማ ወንቱ ቫን ኣርትን ንኣባል ኢንተርማርሸ ጀርመናዊ ጆናስ ሩች ንኣባል ኣልፔሲን ኣውስትራልያዊ ካዴን ግሮቭዝን ኣባል እስራኤል ፕሪምየር ቴክ ካዛኪስታናዊ ኣሌክሰይ ለሴንኮን ዝሓዘት ጉጅለ ኣብ ቅድሚት ተመስሪታ ጸኒሓ። ንቀዳመይቲ ጉጅለ ንምርካብ ኣውስትራልያዊ ቤን ኦኮነር፣ ኮሎምቢያዊ ሳንቲያጎ ቡትራጎ፣ ጀርመናዊ ማርያስ ማይርሆቨር፣ ስጳኛዊ ኢቫን ሮሜዮ፣ ብሪጣንያዊ ሳሙኤል ዋትሶንን ፈረንሳዊ ማቴዮ ቨርቸርን ካብ ዓባይ ጉጅለ ተቖሪጻ። ኣብ 40 ኪሎ ሜትር ቀዳመይቲ ጉጅለ ንኻልኣይቲ ጉጅለ ናይ 29 ካልኢትን ንዓባይ ጉጅለ ድማ ናይ 43 ካልኢት ናይ ግዜ ጋግ ኣንጺፋትላ። ኣብ 41 ኪሎ ሜትር ቲም ሚልነር፣ ጆናታን ሚላንን ኣርናው ዲላይ ካብ ዓባይ ጉጅለ ተሪፎም። ኣብ 42 ኪሎ ሜትር ዓባይ ጉጅለ ንኻልኣይቲ ጉጅለ ሓዊሳታ። ኣብ 43 ኪሎ ሜትር ካዴን ግሮቨስን ወንቱ ቫን ኣርትን ካብ ቀዳመይቲ ጉጅለ ተሪፎም። ኣብ ቅድሚት ንኣሌክሰይ ለሴንኮን ቲም ዌለንስን ዝሓዘት ጉጅለ ተሪፋ። ኣብ 45 ኪሎ ሜትር ንፕሪሞዝ ሮግሊች፣ ማቴዮ ጆርጌንሰን፣ ኣንበሳ ዓቐብ ሌን ማርቲነዝ፣ ፍሌክስ ጋል፣ ግሬጎር ሙሉበርገርን ዝሓዘት ሓዳስ ካልኣይቲ ጉጅለ ቆይማ። ጸኒሖም ስጳኛዊ ራውል ጋርሽያ፣ ካናዳዊ ማይክ ውድስ፣ ፈረንሳዊ ብሩኖ ኣርሚራል፣ ኮሎምቢያዊ ኢኔር ሩቢዮ፣ ኣሜሪካዊ ዊል ባላት፣ ኖርዌጃዊ ኣንድራስ ሌክሴና ሳንድን ናብ ካልኣይቲ ጉጅለ ተሓዊሶም። ኣብ 46 ኪሎ ሜትር ቀዳመይትን ካልኣይትን ጉጅለ ብሓደ ተሓዊሰን። ቁጽሪ ኣባላት ጉጅለ ቀዳመይቲ ድማ ናብ 13 ተቐዳደምቲ በሪኹ። ኣብ 47 ኪሎ ሜትር ኣውስትራልያዊ ሚካኤል ስቶረር፣ ቤን ኦኮነርን ሆላንዳዊ ቲመን ኣርስማንን ንቁጽሪ ኣባላት ቀዳመይቲ ጉጅለ ናብ 16 ኣዛይዶም። ኣብ 48 ኪሎ ሜትር ንፈረንሳዊ ጆርዳን ቪየጋርት፣ ንስጳኛውያን ኤንሪክ ማስ፣ ፓብሎ ካስትሬሎን ኤንሪክ ማስን፣ ኣውስትራልያዊ ሉክ ፓላፕ፣ ሆላንዳዊ ፍራንክ ቫንደር ብሮክን ካብ ዓባይ ጉጅለ ሞሊቖም ሓዳስ ካልኣይቲ ጉጅለ መስሪቶም። ኣብ 50 ኪሎ ሜትር ቀዳመይቲ ጉጅለ ንኻልኣይቲ ጉጅለ ናይ 37 ካልኢት፣ ንዓባይ ጉጅለ ድማ ናይ 56 ካልኢት ናይ ግዜ ጋግ ኣንጺፋ። ካብ ቀዳመይትን ካልኣይትን ጉጅለታት ዝተረፉ ተቐዳደምቲ በታ ብዩኤኢ ኢማራትስ ትቕለድ ዝነበረት ዓባይ ጉጅለ ክጉበጡ ጀሚሮም። ኣብ 62.3 ኪሎ ሜትር ንዝነበረት ቀዳመይቲ ናይ ዓቐብ ውድድር ኣንበሳ ዓቐብ ሌኒ ማርቲነዝ ቀዳማይ ኣትዩ 20 ነጥቢ ወሲዱ። ቲመን ኣርስማን ካልኣይ 15 ነጥቢ፣ ማቴዮ ጆርጊንሰን ሳልሳይ ኣትዩ 12 ነጥቢ ወሲዱ። ማርቲነዝ ድምር ነጥቡ ናብ 80 ክብ ብምባል መሪሕነት ክሕዝ እንከሎ፣ ቲመን ኣርስማን ድማ ብ63 ነጥቢ ንፖጋቻ ገምጢሉ ናብ ካልኣይ ተርታ ደይቡ። ኣብ 72 ኪሎ ሜትር ኣሜሪካዊ ማቴዮ ጆርጊንሰንን ሆላንዳዊ ቲመን ኣርስማንን ካብ ቀዳመይቲ ጉጅለ ኣጥቂዖም። ኣብ 83 ኪሎ ሜትር ኣርስማን፣ ጆርጊንሰንን ቲም ዌለንስን ቤን ኦኮነርን ዝነበርዋ ካልኣይቲ ጉጅለ ናይ 28 ካልኢት ንኣሌክስ ባውዲን ሌኒ ማርቲነዝን ዝሓዘት ሳልሰይቲ ጉጅለ ድማ ናይ ደቂቕን 20 ንሉክ ፕላፕ ጄጋርትን ዝሓዘት ራብዐይቲ ጉጅለ ናይ ደቂቕን 37 ካልኢትን ንዓባይ ጉጅለ ድማ ናይ 2 ደቂቕን 50 ካልኢትን ናይ ግዜ ጋግ ኣንጺፋ። ኣብ 86 ኪሎ ሜትር ኣባል ሞቪስታር ስጳኛዊ ኤንሪክስ ማስ ውድድሩ ኣቋሪጹ። ኣብ 87 ኪሎ ሜትር ሌኒ ማርቲነዝ፣ ሉክ ፕላፕ፣ ጆርዳን ጄጋርት፣ ክርስቲያን ሮድሪገዝን ካብ ዓባይ ጉጅለ ተጎቢጦም። ኣብ 91 ኪሎ ሜትር ጉጅለ ሮግሊች ንቲመን ኣርስማንን ማቴዮ ጆርጊንሰንን ሓዊሳቶም። ኣብ 99 ኪሎ ሜትር ኣሜሪካዊ ኣባል ቲም ቪዝማ ሴፕ ኩስ ብዘበገሶ ናህሪ ዮናስ ቬንጌጋርድ ካብ ዓባይ ጉጅለ ኣጥቂዑ። ታዴ ፖጋቻ ንቬንጌጋርድ ክሰዶ ፍቓደኛ ኣይነበረን። ቀልጢፉ ፍልልዩ ዓጽዩ። ኣብ 100 ኪሎ ሜትር ንፖጋቻን ቬንጌጋርድን ዝሓዘት ጉጅለ ንቐዳመይቲ ጉጅለ ርከበታ። ቲመን ኣርስማን ካብ ናይ ፖጋቻ ቬንጌጋርድን ጉጅለ ክተርፍ እንከሎ፣ ኣባል ቪዚዮ ማቴዮ ጆርጊንሰን ግን ተሓያል ጉጅለ ተረኪቡ። ኣብ 130 ኪሎ ሜትር ንፖጋቻ፣ ቬንጌጋርድ፣ ቤን ኦኮነር፣ ኢኔር ሩቢዮ፣ ፕሪሞዝ ሮግሊች፣ ፍሊክስ ጋላንስ፣ ማቴዮ ጆርጊንሰንን ዝሓዘት ቀዳመይቲ ጉጅለ ንኣርስማን ናይ 11 ካልኢት፣ ንሊፖቪትስ ናይ 35 ካልኢት፣ ንሴፕ ኩስን ደቂ ያትስን ዝሓዘት ጉጅለ ድማ ናይ ደቂቕን 20 ካልኢትን ናይ ግዜ ጋግ ኣንጺፋትላ። ኣብ 104.6 ኪሎ ሜትር ንዝነበረት ካልኣይቲ ናይ ሆርስ ካታጎሪ ዓቐን ዝነበረት ዓቐብ ዮናስ ቬንጌጋርድ ቀዳማይ ኣትዩ 20 ነጥቢ ወሲዱላ። ታዴ ፖጋቻ 15፣ ማቴዮ ጆርጊንሰን ድማ 12 ነጥቢ ወሲዶምላ። ፖጋቻ ብ75 ነጥቢ ናብ ካልኣይ ተርታ ክድይብ እንከሎ፣ ቬንጌጋርድ ድማ ብ65 ነጥቢ ናብ ራብዓይ ተርታ ደይቡ። ኣብ 124 ኪሎ ሜትር ፍሎሪያን ሊፖቪትስን ንቲመን ኣርስማን ተጸንቢርዎ። ኣብ ቀዳመይቲ ጉጅለ ካብ ዘለዉ ተቐዳደምቲ ዝበዝሐ ዓወት ዘለዎ 103 ዓወታት ዘለዎ ፖጋቻ እዩ። ፕሪሞዝ ሮግሊች 91፣ ዮናስ ቬንጌጋርድ ድማ 38 እቶም ቀዳሞት ሰለስተ ዕዉታት እዮም። ኣብ 132 ኪሎ ሜትር ማቴዮ ጆርጊንሰን፣ ቤን ኦኮነር፣ ኢኔር ሩቢዮን ካብ ቀዳመይቲ ጉጅለ ናህሪ ወሲኾም ኣብ ቅድሚት ቀዳመይቲ ጉጅለ ቆይሞም። ኣብዚ ርሕቀት ፍሎሪያን ሊፖቪትስ፣ ቲመን ኣርስማንን ናብ ጉጅለ ፖጋቻን ቬንጌጋርድን ተሓዊሶም። ኣብ 139 ኪሎ ሜትር ጀርመናዊ ሊፖቪትስ ካብ ጉጅለ ፖጋቻን ቬንጌጋርድን ኣጥቂዑ። መጥቃዕቲ ሊፖቪትስ ብቐረባ ክጸልዎ ዝኽእል ድማ ንዮናስ ቬንጌጋርድ እዩ። ጸወታ ንኽዛዘም 26 ኪሎ ሜትር ምስ ተረፎም ንሰለስተ ኣባላት ዩኤኢ ኢማራትስን ጆናታን ናርቫኤዝ፣ ማርክ ሶለር፣ ኣዳም ያተስን ንኽልተ ኣባላት ቪዝማ ሴፕ ኩስን ሳይሞን ያተስን ዝሓዘት ጉጅለ ንጉጅለ ፖጋቻን ቬንጌጋርድን ተጸንበረታ። ፖጋቻ ሰለስተ ኣባላት ክረክብ እንከሎ ቬንጌጋርድ ድማ ክልተ ኣባላት ጋንትኡ ረኺቡ። ጸወታ ንኽዛዘም 24 ኪሎ ሜትር ምስ ተረፎ ማቴዮ ጆርጊንሰን ካብ ቀዳመይቲ ጉጅለ ተሪፉ። ጸወታ ንኽዛዘም 20 ኪሎ ሜትር ምስ ተረፎም ሊፖቪትስ ንማቴዮ ጆርጊንሰን ኣረኪብዎ። ጸወታ ንኽዛዘም 16 ኪሎ ሜትር ምስ ተረፎም ቤን ኦኮነር ንሩቢዮ ገዲፍዎ ተዓዚሩ። ጸወታ ንኽዛዘም 15 ኪሎ ሜትር ምስ ተረፎም ማቴዮ ጆርጊንሰን ብጉጅለ ፖጋቻን ቬንጌጋርድን ተሓዊሱ። ኣብዚ ርሕቀት ቤን ኦኮነር ንሩቢዮ ናይ 23 ካልኢትን፣ ሊፖቪትስ ናይ ደቂቕን 45 ካልኢትን፣ ንጉጅለ ፖጋቻ ድማ ናይ 3 ደቃይቕ ናይ ግዜ ጋግ ኣንጺፍለን። ኣብዛ መድረኽ ፖጋቻን ቬንጌጋርድን ንሓድሕዶም ንመበል 167 ግዜኦም ኣብ ሓደ ውድድር ይጽመዱ ኣለዉ። ኣብ ቅድሚ ዝርከብ ኦኮነር ቅድሚ ሕጂ ኣብ 11 ውድድራት በይኑ ተጓዒዙ ብቅዱስ ናይ መድረኽ ዓወታት ተጎናጺፉ ነይሩ። ጸወታ ንኽዛዘም 9 ኪሎ ሜትር ምስ ተረፎ ፍሎሪያን ሊፖቪትስ ኣብ ጉጅለ ብጫ ማልያ ተታሒዙ። ኣብ ጉጅለ ብጫ ታዴ ፖጋቻ፣ ቪንጌጋርድ፣ ኣዳም ያትስ፣ ጆናታን ናርቫኤዝ፣ ሴፕ ኩስን፣ ዮናስ ቪንጌጋርድ፣ ፕሪሞዝ ሮግሊች፣ ፍሎሪያን ሊፖቪትስን፣ ፊሊፕ ጋሎ፣ ኦስካር ኦንሊን፣ ቶቢያስ ሃላንድ ጆንሰንን ሓቒፋ ኣላ። ኣብ ቅድሚት ዝርከብ ቤን ኦኮነር ኣግረሲቭ ተቐዳዳማይ ናይዛ መድረኽ ኮይኑ ተጸዊዑ ኣሎ። ጸወታ ንኽዛዘም 5 ኪሎ ሜትር ምስ ተረፎም ፍሎሪያን ሊፖቪትስ ካብ ዓባይ ጉጅለ ተሪፉ። ጸወታ ንኽዛዘም 800 ሜትሮ ምስ ተረፎም ኣጽቂጡ ዝጸንሐ ቪንጌጋርድ መጥቃዕቲ ፈጺሙ። መጥቃዕቱ ግን ንፖጋቻን ኦስካርን ኦንሊን ዝፍትን ኣይነበረን፣ ኣርኪቦሞም። ቤን ኦኮነር ውድድሩ ብ5 ሰዓትን 3 ደቂቕን 47 ካሊነትን ቀዳማይ ኮይኑ ድሕሪ ምዝዛሙ እቲ ቅልስ ንኻልኣይ ተርታ መን ሓዞ እዩ። እቲ ብኣባላት ቲም ቪዝማ ልዑል ጸቕጢ ክግበረሉ ዝወዓለ ፖጋቻ መወዳእታ ቪንጌጋርድ ክጻወሮ ዘይክእል መጥቃዕቲ ፈንዩ ገዲፉ ተዓዘረ። ካብ ዕዉት መድረኽ ቤን ኦኮነር ብደቂቕን 45 ካልኢትን ድሒሩ ድማ ካልኣይ ተርታ ሒዙ። ዮናስ ቪንጌጋርድ ካብ ፖጋቻ ብ10 ካልኢት፣ ካብ ዕዉት ቤን ኦኮነር ድማ ብደቂቕን 54 ካልኢትን ድሒሩ ንሳልሳይ ተርታ ሒዙ። ቤን ኦኮነር ናይ መድረኽ ዓወት ክጎናጸፍ ድሕሪ 302 መዓልታትን ወይ ድማ ድሕሪ 49 ውድድራት እዩ። ኣባል ኢንተርማርሸ ቢንያም ግርማይ ካብ ዕዉት መድረኽ ብ42 ደቂቕን 37 ካልኢትን ድሒሩ መበል 146 ተርታ ሒዙ ውድድሩ ዛዚሙ። በዚ መሰረት ድማ ስሎቬናዊ ታዴ ፖጋቻ ብ66 ሰዓትን 55 ደቂቕን 42 ካልኢነትን መሪሕነቱ ዓቂቡ። ዮናስ ቪንጌጋርድ ብ4 ደቂቕን 26 ካልኢትን ድሒሩ ካልኣይ፣ ጀርመናዊ ፍሎሪያን ሊፖቪትስ ድማ ብ11 ደቂቕን 1 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ቢንያም ግርማይ ብ4 ሰዓትን 29 ደቂቕን 16 ካልኢትን ድሒሩ መበል 132 ተርታ ሒዙ ኣሎ። ብነጥቢ ኢጣልያዊ ጆናታን ሚላን ብ332 ነጥቢ መሪሕነቱ ስፊሑ። ስሎቬናዊ ታዴ ፖጋቻ ብ257 ነጥቢ ካልኣይ፣ ኤርትራዊ ቢንያም ግርማይ ድማ ብ196 ነጥቢ ሳልሳይ ተርታ ሒዙ ኣሎ። ታዴ ፖጋቻ ብ105 ነጥቢ መሪሕነት ኣንበሳ ዓቐብ ተረኪቡ። ዮናስ ቪንጌጋርድ ብ89 ነጥቢ ካልኣይ፣ ሌኒ ማርቲነዝ ብ72 ነጥቢ ሳልሳይ ተርታ ሒዙ ኣሎ። ፍሎሪያን ሊፖቪትስ መሪሕነት ብሉጽ መንእሰይ ዓቂቡ ወጺኡ። ብሪጣናዊ ኣባል ቲም ፒክኒክ ኦስካር ኦንሊ ብ22 ካልኢት ድሒሩ ይስዕቦ። ፈረንሳዊ ኬቨን ቫኩሊን ድማ ብ5 ደቂቕን 14 ካልኢትን ድሒሩ ይክተሎ። ብጋንታ ቲም ቪዝማ ቀዳመይቲ ኮይና ትመርሕ ኣላ። ዩኤኢ ኢማራትስ ብ14 ደቂቕ ድሒራ ካልኣይ ተርታ ሒዛ ኣላ። ቱር ዲ ፍራንስ ዓርቢ 25 ሓምለ መበል 19 መድረኹ ክቕጽል እዩ። መደብና ክሳዕ መወዳእታ ብምክትታልኩም ደጊምና እንዳመስገና፣ ኣብ ዝቕጽል ቪድዮና ክሳብ ንራኸብ ከምቲ ልሙድ ላይክ፣ ሼር፣ ሳብስክራይብ ብምግባር ህላውነትኩምን ደገፍኩምን ኣይፈለየና እንዳበልና ሎሚ ዘዳለናዮ ትሕዝቶ ኣብዚ ንዛዝም። ሰላም።